ፀና ህዝቢ ትግራይ ኣብ እዋን መኸተም በጣ ዘርእዮ ዘሎ ሓድነትን ምትዕባርን ንኹሉ ግዜ ተጠናኺሩ ክቕፅል ከም ዝግባእ ተገሊጹ። ነቲ ወራር ኣንበጣ መከላኸሊ ዝኾኑ መሳርሕታት ካብ ወፃኢ ዘእተወ ውልቀ ሰብ ኣሎ እሞ እቲ ውልቀ ሰብ መን እዩ? እንታይ መሳርሕታት ኸ ኣምፅኡ ዝብልን ካልኦትን ድማ መሳርሕትና ተስፋይ ሃፍቱ ኣሰናዲእዎ ኣሎ። ብከምዚ ስዕብ ክቐርቡ ተኸታቲልና ንመለስ። ሽማይ ኪሮስ መስፈ ወይ ድማ ተደሰት እየ ዝበሃል። እዚ መጻሕዎ ካብ ዩኤስኤ ፖርትላንድ ኦሪገን እየ ዝነብር ኮይኑ ግና ያው ብኢንቨስትመንት ብናይ ትራፊክ ኮንትሮል ፔንቲንግ ኤንድ ክሊኒንግ ሰርቪስ ኢንቨስትመንት እየ ኣብ መቐለ ከተማ ገይረ ደርጋ 6 ወርሒ ገይረ ኣለኹ። እዚ መሳርሕታት ብዙሕ መሳርሕታት ኣለውና። ፕሬሽር ዋሸር ኣለና። ኣጋጣሚ ኣርፊድና ንእሽቶ ይመስለኒ እቲ ናይ ኬሚካል ነፀጋ ኢና ተዳሊና መፅና ነርና። ቦጥ እውን ኩሉ ነገር ኣዘጋጂና መፅና። እዚ ግን ነቲ ብለወር ያው ብዘመናዊነት ካብ ንየ ኤምፂ ኣጋጣሚ ኮይኑ ካብ ድየ ንምፃሕ ወይ ዚ ክጠቅም ኢለ ግን ኣረንጅ ገይረ እያቐኒ ማለት እዩ። ኣጋጣሚ እዚ ዝሒዘ የተሸኪመየ እኒኹ $700 እዩ መፅኡ። እቲ መሽን እውን ላብ $2000 እዩ እቲ ፕሬሽር ዋሸር ዘሎ። ኤክስቴንሽን ነዊሕቲ እውን ኣብ ኦማት ተሰቂሉ እዩ ተባሂልና ኩሉ ተዳሊና ኢና መፅና። ቦጥ ንሕረ ዘጋጀምና ለይቲ ብፕሬሽር ዋሸር እስካዕ 15 30 ሜትሮ ይኸድ እዩ ማለት እዩ ናይና እውን እቲ ፅቡቕነቱ ድማ ያው ኣብ ማእኸል ኣኻል እውን ኣቲና ክንሰርሕ ንኸይና ገመዳት ኣለውና እስከዕ 30 ገመድ ውሽጢ ኣቲና ኢና ንሰርሕ ማለት እዩ። እቲ ህዝቢ ድማ ክትሪአን ከለኻ ኩሉ ብጣዕሚ ዝሐጉስ ብጣዕሚ መንነትካ ለደስት ህዝቢ እኒአና። ክንመፅእ ከለና ግን ዘድሚ ስራሕ ክንሰርሕ ኢና ተዳሊና ክንመፅእ ዘለና። መራሒ ዘይብሉ ዓድን ቀላሳይ ዘይብሉ ዓውድን ሓደ ይኮነይ። ንሕና ግን ፅቡቅ ቀለስ ኣለውና፣ ፅቡቅ ዓውዲ ቀለስ ኣለውና። እቲ ህዝቢ ድማ ንድሕር ቀላስ ሃልይዎ ፅቡቅ ስራሕቲ ክንሰርሕ እዩ። ኣብቲ ሃገርና ንሪኦ ኣለና ድማ ያው ሕጊ ዝጠፈዎ ሃገር ኢና ኮይና እኒአና። ብለለናዮ ጠንካራ ኮይና ክንሰርሕ እቶም ቀለስ እንብሎም ድማ ብኡ ቅፅሉ ሞ እቶም ዝቕፅሉ ድማ ከምኦም መሲሎም ከመያታቶም ፅቡቅ ክቅልሱና ተስፋ ንገብር።